ሰላም ሰላም ኣሕዋት፣ መጀመርያ እንኳዕ ከምዚኣና ዓይኒ ዓይንና ኣረኣየና። ቀፂለ ንእሽቶ ምኽሪ ወይ ሓውሲ ለበዋ ዓይነት ፅሕፍቲ ላ ከንብባ እየ። ነቶም ለባማት ከም ቀደምኩም ናብ ዝኾነ ውለቕ ዘለቕ ዘይከይትብሉ ብትግሃት ከኣ ጽንዑ ኣብ መትከልኩም። ነዞም ገሌና ስንኩፋት ድማ ብዝመጸ ተንኮላዊ ፕሮፓጋንዳ ከም ማዕበል ዘናውጻ ጃልባ ናብቲ ናብቲ ቀልባዕባዕ ንንብል ማለት እዩ። የሕዋት፣ ኣሓት፣ ኣቦታት፣ ኣዴታት፣ ኩላትኩም ብሓፈሻ ኣብዚ ጉባኤ ተረኺብኩም ዘለኹም፣ እዚ ኣብ ጀርመን ክኸይድ ዝቐነየ ዘይምዕሩይ ኣካይዳ መብዛሕትና ከም ተኸታተልናዮ ጥርጥር የብልናን። ብኣግኡ ክንዲ ወጊድ ኢልና ከም ቀደምና ኣብ ስራሕና ንግስግስ፣ ንገሌና ግን ክጸልወና ተራእዩ። ብዘይ ቀልዓለም ከኣ እንተ ብፍላጥና እንተ ብዘይፍላጥና ነቲ ሓደ ከም ሓምስ ከም ጸላኢና ኣቐሚጥናዮ ዘለና ስርዓት ገዲፍና ነንባዕልና ክንዛረብ ዓቢ ባይታ ፈጢርናሉ። ኣውራጃ ኣውራጃ እኮ ሲምፕል ካብ ምሕደራ ሓሊፉ ካልእ ዋላ ሓደ ኣይኮነን። ምስ ደቂ ዓድኻ ምስ ደቂ ኣውራጃኻ ብዓሚቕ ርድኢት ብሰናይ መንፈስ ጠሚትካ ምእካብ ገበን ኣይገብሮን እዩ። እቲ ሓቂ እውን እዚ እዩ። ንኣብነት ኣብ ዓድኻ ሶላር ማይ ይኹን ዲጋ፣ ቤት ክርስትያን ወዘተ ክትተክል ወይ ክትሃንጽ ምስ ደቂ ዓድኻ ደቂ ከባቢኻ እምበር ምስ ዘይደቂ ዓድኻ ከባቢኻ ኣይኮንካን ትገብሮ። እቲ ቀንዲ ሽግር ዝኸውን ዘሎ ግን ክንእከብ ኮለና ንጽልኢ ካልእ ኣውራጃታት ብዘቋሽሽ ኣነ ወዲ ሓማሴን እየ፣ ኣነ ወዲ ኩሉግዛይ፣ ኣነ ወዲ ሰራየ ኢልና ክንፍክረሉን ክንጻልኦሉን ምግባር እዩ። ማለት ካብዚ ዓካስ ስርዓት ወላ ኣብነት ዘይንወስድ፣ ኣስላማይ ኣይብል፣ ክስታናይ ኣይብል፣ ኣውራጃ ይብል፣ ንስልጣኑ ተነቓንቕ ገለ ዝበለ ግን በቲ ንዕኡ ዝጥዕሞን ዝምእምኦን እንዳቐንጸለ ንገለ እውን ንዘለኣለም ኣብ ጸላም ሸላ ዳጒኑ ንኽሓቁ ፈሪድዎም ኣሎ። ንሀለ ኸኣ ክሳብ ሕጂ ይድህኸና። ንዓመታት ከኣ ኣብ ስደት ተጓሒፍና። ስለዚ ንሕና ህዝቢ ኤርትራ ከም ሕብረተሰብ ጠፊእና ኢና ዘለና። ነዚ ሓበራዊ ጸገም ሓበራዊ ወጽዓ ኣጋጢምና ዘሎ ትረፍዶ ተፈናጭልካ ኣይኮነንሲ ዓጒጉና እውን ክሳብ ሕጂ ኣይከኣልናዮን። ኣይከኣልናዮን ዘብለና ምኽንያት እንተልዩ ግን ንሱ ከምዚ ዘይፈርስ ጎቦ ኮይኑ ገለ ኣይኮነን። ኩሉ ኣባና እዩ ዝምርኮስ ኢልና ስለ ንኣምን ጥራይ እዩ። ከምዚ ስርዓት እዚ ምህሙን ፍርሹኽ ከማን የለን። እሞ ፍርሹኽ ምህሙን እንተኾይኑ ደኣ ንምንታይ ቃልስና ክዕወት ዘይከኣለ ክትብል እውን ግድነት ይገብሮ እዩ። ኮይኑ ግን ንሕና ተቓለስቲ ደንበ ፍትሒ ኤርትራውያን ንስርዓት ህግደፍ ክንዲ ንዕኡ ብዝምጥን ቃልሲ ንቃለስ፣ ክንዲ ባዕልና ዝሰራዕናዮም ኣጀንዳ ነካይድ፣ በንጻሩ እቲ ስርዓት ብዝፈብረኾ ባዶ ሰለስተ ኣጀንዳ ከነሳስን ኣብ ዘየለ ሃጠውቀጠው ነዋርሕ ንሽመም። ስለዚ ክንዲ ኣርሒቕና ምጥማት ባዕልና ብኮታትና እንዳኸፈትና ከም ካንሰር ኣንጉዕ ሰሪጹ ከሳቕየና ጸኒሑ። ጌና ሕጂ እውን ካብዚ ጸቢብነት እንተዘይወጺና፣ ነዚ ዝበልሐ ምህራም ምዝላፍ እንተዘይወጊድና፣ ንሕብረተሰብ ሙሉእ ኣልዒሉ ነቲ ጸረፈ ዓገብ እንተዘይልና፣ ስቓይና እንዳመረረን ስደትና እውን እንዳነውሐን እዩ ክኸይድ። ናይ ብሓቂ ዓዲ ክንኣቱ ድሌት እንተለና ኮይኑ፣ በቃ ካብ ጸቢብነት ንውጻእ። እቲ ሓደ ኣቦታትና ከምዚ እዮም ነይሮም ኢሉ ይንየት፣ እቲ ሓደ ድማ ኖ ኣቦታትና እምበር ከምዚ እዮም ነይሮም እናበልካ ካብ ኣብ ታሪኽ ምንባር ናትና ታሪኽ ዘይንሰርሕ፣ ናይ ብሓቂ ከኣ ግዜኡ ዝጠለቦ መድረኽ ኮይኑ ይስምዐና። ሕሉፍ ሕሉፍ እዩ። ኣብ ሕሉፍ ምንባር ድማ ብገዛእ ፍቓድካ ኣብ እስር ቤት ምብላይ እዩ። እዚ ቃልሲ እዚ ሓቂ ዘረባ ማይ ተሓጺብና ኣይኮናን ክሳብ ኣብዚ ኣብጺሕናዮ። ደም ተሓጺብና ብዓብዩ እውን ህይወት ከፊልና ከም ዘምጸናዮ ይሰወጠና። እምበርከስ ንጸላኢና ኩላትና ላምባ ከስኪስና ከነቃጽሎ እንዳበልና ማይ ወይ ሓመድ ዝደፍአሉ ፍጡር ክሳብ ዝሃለወ፣ ስለዚ እዚ ብሉ ሪቮሉሽን ንኸይዕወት ህርዲግ ዝብሉ ውሑዳት ኣይኮኑን እሞ ንንቅሓሎም። ንሕና መርከብ ኢና፣ ዋላ ማዕበል ይምጻእ ፈተኽ ኣይንብልን። ክሳብቲ ንደልዮ ሸቶ ንወቅዕ ጉዕዞና ድማ ቀጻሊ እዩ። ብሉ ሪቮሉሽን ይዕወት፣ ዓወትና ብቕልጽምና። Thank you። ድምቕ ዝበለ ሞራል እስኪ ሃብና ንሓውና ጆሲ። ኣብቲ ቅድሚት ዘለኹም ኣሕዋት እቶም ዝሓ